Alright guys, how y'all doing? Everybody cooking is in the kitchen. Alright, እሞ ኣሕዋት ከምዚ ክብለኩም ጸናሕኩ ሓውኹም Everybody cooking is in the kitchen. So ሎማዓንቲ ሒዝናልኩም መጺና ኣለና ፒሳ ዶ። I'm gonna show you how to make ፒሳ ዶ። እቲ ናይ ፒሳ ምሻሎ እቲ ቤዝ፣ እቲ ናይ ታሕቲ፣ እቲ ቅጫ ነገር ገለ ከመይ ጌርካ ስራሕ እሱ ክነርእየኩም ማለት እዩ። So ንዑ ክንሰርሕ ደድልየና ማለት እዩ። So 2 cup of all-purpose flour, 1 teaspoon yeast, and half teaspoon salt, 2 tablespoon oil, and 1 cup of water. And plus, the water have to be hot. ውዑይ ክኸውን ኣለዎ እቲ ማይ። ሓርጭ 2 cups፣ 2 ኩባያ ገለ ማለት ይኸውን ኣሎ። So pretty much እዚኣ ጥራይ እያ፣ ካልእ ኣየድልየኩምን እዩ። Alright, let's do it. So ነዚ ኩሉ ክንገብር ዓቢ ሸሓኒ ገለ ከድልየና ማለት እዩ። So ዓቢ ሸሓኒ ከምጽእ ማለት እዩ። Alright, so we put the flour first. And let's just open a space so then we can mix that other stuff in here. So basically what we're gonna do is put oil. Put the yeast and salt, salt ን እቲ yeast ንገብሮ ማለት እዩ። And by the way ጀምዓ እዚኣ ናይ መጀመርታ እያ፣ so ኩላትና ብሓንሳብ ንማሃር ኮይሶም። So let's see how it's gonna turn out, 'cause this is my first time making a pizza dough. Alright, so basically እንታይ ክንገብርና ማለት እዩ፣ ነዚ before we put the hot water, we're gonna mix it. እቲ ማይ ከይዳኸልና ከለና ሚክስ ክንገብሮ ኢና ምሻሎ፣ ተርባል ክኸውን ገለ ገለ ኢልና። መሳክቲ ብዙሕ ሚክስ ኣይኮን እንደኾን ኣለዎ። Anyways፣ ከምኣ ጌርና ንዳውሰን ገለ ማለት እዩ ጀምዓ። So እታ ማይ ሽዑ ፍርቂ ናይቲ ማይ ነእትዎ። So we put half of the water and we save half of it. እዚ ብኢድኩም ገለ ክትገብሮ ትኽእሉ ኢኹም፣ ግድና እንታይ በሃል ኣይኮነን። ብኢድ ከማን ሓይሽ እምበር ዝተሓዝ ኣሎ እቲ ናይ መውቅዒ እንቋቑሖ። Oops. Some of you probably be like, why was he በቲ ሓደ ጌር ንምንታይ ደዳብሶ ነይሩ? በዚ ጌር ይገብር ገለ ትብሉ ኢኹም። ማለት ከይጸልዎ ገለ ኢና በይና ከምኡ ጌርና ኢና ተሓጺብና ኢና ጆኹም። ሕማቕ ኣሎ ጽቡቕ ኣሎስ እንታይ ደኣ ጽቡቕ እዩ ምሕጻብ። ናይ ስኳብል ነገር እንዲ። So basically ከምዚ ጌርኩም ትገብርዎ ምሽ ዳሕራይ ነቲ ተሪፍ ደሎ ማይ ትውስኽሉ ማለት እዩ እንደገና። በቃ ከምኣ ጌርኩም ትውስኽዋ ተመሳስልዋ ማለት እዩ። እዚኣ ሽዑ ትሪኦ ኣለኹም ተሓዝ ኣሎ ኬፍ ደሎ። ኣይ ሞጀማ ከም ትትሩ ኣለኹም ወዲያ ዳርጋ ማለት እዩ። By the way, I forgot ድማ ንረስዐ እቲ እንታይ ዝበሃል ሽኮር ገሊኡ ሰብ ገብረሉ እዩ። ናይ ገበርክሉን ካልእ ደሓን ካልእ መዓልቲ next time ክንሰርሕ ከለና ፒሳ ማለት እዩ። So እቲ ደተኹሉስ ከምቲ ዝበልኩኹም ለቢቶ፣ ዘይቲ፣ እቲ ጨው፣ ከምኡ ድማ ሓርጭ ማይ ማለት እዩ። ሰንጥራይ ረኣዩ ሕጂ እዚኣ ወጊፋ እንድያ ዘላ። ሕጂ እንታይ ንግበር ነዚኣ መሲልኩም ጽቡቅ ጌርና ክንድዕኻ መታን ከሸፍትረኩም እየ። ብኣተተላ ድገብሮ ነገር ድኹም ቤላ ታዳ እዚ ነቲ ተድበሃል ንምድዓኽ መታን ተርባ ክጥዕመና ማለት እዩ። ኣብኡ ንገብሮ ቤላ ኮይና ስለ ዝወጻትና ሕጂ ነዚ ከምዚ እንዳገበርኩም እንዳድዓኽኩም ከምዚ ትገብሮ ማለት እዩ። ኣይትስሓቑን ኢኹም ገሊኹም ኣይክእሎን እዩ ብዙሕ። እዚ ግን ከምዚ ኢድኩም ክሒዘኩም መጠቅጠቅ ገለ ከይብለኩም ብላዕሊ ንግፍ ንግፍ እንታይ ይባል ትገብሩ ምሻሎ። ይሒዘኒ ስለ ዘሎ ማለት እዩ። ኣጆኹም ኣይሓፍስን እዩ። ከም እንዳገበርኩም ምሻሎ እንታይ ዝበሃል ምባል እዩ ንምድዓኹ ጽቡቅ ገይሩ ንክወጽእ። All right. ኩሉ ንክዳወስ ከለልና ኢና ከምኡ ንገብር ኣለኹ ማለት እዩ። ካልእ ኣይኮነን። ኩሉ ንክመሳሰል። እሱ በቃ መወዳእታ ርአ ከምዚ ምሻሎ እንታይ ዝበሃል ኮይኑና ኣሎ። ሶ እዚኣ እንታይ ንገብራ ከለና ንገድፋ ኣብዚኣ ሸሓነ ብታ ክነዳውሶ ፀንሕና ማለት እዩ። ኣይ እዚኣ ትሪኦ ኣለኹም። ሽዑ ሕጂ ምንታይ ክንሽፍና ኢና? ብጨርቂ ክንሽፍና ኢና። ዳሕራይ ንገድፋ ንሓድ ማስ ዝተወሰነ ደቃይቕ ማለት እዩ። ንሓደ 15 ደቂቕ፣ 20 ደቂቕ ኢና ስጋብ ሓፍ ድብል እንዳረኣኹም ማለት እዩ። ሶ ክንደይ ደቂቕ ከም ዝወሰደለይ፣ ኣብ ክንደይ ደቂቕ ሓፍ ከም ዝበለ ሸፍቲረ ድማ ክሓክየኩም እየ ማለት እዩ። Like I said, it's my first time, so all right, let's do this. በቃ ነዚ ከምዚኣ ጌርኩም ወዲእኩም ኣለኹም። እንታይ ትገብሩ ሽዑ? ሽፍንዋ ብጨርቂ ጌርኩም ማለት እዩ። ስጋብ ሓፍ ድብል ትጽበይዎ። ከይትርእይዋ ሕረ። ኣይ ጀምዓ በቃ እሞ፣ so basically ሰዓት ሙሉእ ሂብናዮ ማለት እዩ። ነዚ እንታይ ዝበሃል ፈኾኽ ክብል። ሕጂ ፈኾኽ ኢሉ ኣሎ። እው ደሚዒረ ኬፍ ዘለዎ። በቃ ሕጂ ሪኢኹሞ ነዚ እንታይ ዝበሃል ወዲኣ ኣላ ማለት እዩ። So ከምዚኣ ጌርካ ኢኻ ፒሳ ዶ ዝስራሕ ማለት እዩ። So thank you for watching. Let us know what other stuff we can do next time. Show some love. Share, comment, like, subscribe if you haven't. And thank you so much. ንቐደም በሉ።